ሰላም ወሰናይ ንዓኹም ይኹን ክቡራት ተኸታተልትና፣ ዕለታዊ ዜና ስፖርት እንሆ። ሰናይ ምክትታል። ትማሊ ሓሙስ ምሸት ግጥማት ርብዒ ፍጻሜ ውድድር ኤውሮፕያን ሊግ ካልኣይ እግሪ ብኣርባዕተ ጸወታታት ኣብ ዝቐጸለሉ፣ እንግሊዛውያን ክለባት ማንቸስተር ዩናይትድን ኣርሰናልን ከምኡውን ሮማን ቪያሪያልን ናብ ዝቕጽል ውድድር ሰጊረን። ኣቐዲማ ኣብ ቀዳማይ እግሪ ጸወታ ናይ 1-1 ውጽኢት ኣመዝጊባ ዝነበረት እንግሊዛዊት ክለብ ኣርሰናል ትማሊ ምሸት ግና ተዓቂቡ ዝጸንሐ ዝመስል ብቕዓታ ብምግሃድ ኣብ ልዕሊ ስላቪያ ፕራጎ 4-0 ብዝኾነ ውጽኢት ብምዕዋት ብድምር ውጽኢት 5-1 ተዓዊታ ናብ ፍርቂ ፍጻሜ እግራ ኣንቢራ። ጋነርስ ንመዐወቲኣ ሸቶታት ካብ ፔፔ ሓንቲ፣ ኣሌክሳንደር ላካዜት ብፍጹም ቅላዓት ትርከባ ክልተ፣ ከምኡውን ካብ ሳካ ሓንቲ ሸቶ ኣከታቲላ ብምምዝጋብ እያ ንዓወት በቒዓ። ላካዜት ኣብ ጸወታ ኣውዲቕካ ምሕላፍ ናይዚ ውድድር 18 ሸቶታት ከመዝግብ ዝኸኣለ ብምዃን ንራዳሜል ፋልካኦ ብ20 ከምኡውን ንኬቪን ጋሜሮ ብ19 ሸቶታት ተኸቲሉ ሳልሳይ ደረጃ ሒዙ ኣሎ። ናይ ክንፊ ተጻዋታይ ቡካዮ ሳካ ድማ ኣብ ዓበይቲ ኤውሮጳዊ ውድድራት ብስሙ ኣርባዕተ ሸቶታት ከጽሕፍ ዝኸኣለ ብምዃን ናይ ኣርሰናል ዝለዓለ ኣመዝጋቢ ሸቶ ትሕቲ ዕድመ መንእሰይ ኮይኑ ታሪኽ ሒዙ ኣሎ። ብሰንኪ ሕማም ዓሶ ብዘይ ሓለቓ ጋንትኦም ኣቡሚያንግ ናብ ሜዳ ስላቪያ ፕራጎ ዝተጓዓዙ ጋነርስ ቅድሚ ዕረፍቲ ካብ ዝፈተንወን ሓሙሽተ ናይ ሸቶ ፈተነታት ሰለስተ ክቑጽሩ ብምኽኣል ኣዝዩ ዝነኣድ ምውህሃድ ብምርኣይ ናይ ቀዳማይ እግሪ ድኹም ብቕዓቶም ኣሪሞም ቀሪቦም። ነቲ ዓወት እምበኣር ዓላሚ ኣርቴታ ኣብ ኣገዳሲ መድረኽ ኣገዳሲ ዓወት ክብል ገሊጽዎ ኣሎ። ኣርሰናል ናብ ፍርቂ ፍጻሜ ናይዚ ውድድር ን10ይ ግዜኣ ክትበጽሕ ክኢላ ከም ዘላ ሰነዳታ የነጽር። ኣርሰናል ኣብ ግጥም ፍርቂ ፍጻሜ 29 ሚያዝያ ኣንጻር እታ ትማሊ ኣብዚ ውድድር ኣብ ልዕሊ ዳይናሞ ዛግረብ ናይ 2-1 ውጽኢት ብምምዝጋብ ዓወት ዝሰነደት ስጳኛዊት ናይ ኡናይ ኤምረ ክለብ ቪያሪያል ክትጠማጠም እያ። ኡናይ ኤምረ ንኣርሰናል መሪሑ ኣብ ዓመተ 2019 ናይ ፍጻሜ ውድድር ኤውሮፕያን ሊግ በጺሑ ምንባሩ ይዝከር። ኤምረ ከም ዓላሚ ሰቪያ ብምዃን እውን ንጽዋዕ ኤውሮጳ ሊግ ንሰለስተ እዋናት ክጭብጣ ዝኸኣለ ዓላሚ እዩ። ማንቸስተር ዩናይትድ ኣንጻር ግራናዳ ኣብ ዝነበራ ጸወታ ናይዚ ውድድር ካብ ኤዲሰን ካቫንን ጂሰስ ቫሊዮን ካብ ዝረኸበተን ክልተ ሸቶታት ብድምር ውጽኢት 4-0 ድሕሪ ምዕዋት ናብ ፍርቂ ፍጻሜ ሰጊራ። ማንቸስተር ዩናይትድ ኣብ ግጥም ፍርቂ ፍጻሜ ኣንጻር እታ ትማሊ ምስ ኣያክስ ገጢማ 1-1 ብምፍልላይ ብድምር ውጽኢት 3-1 ዝተዓወተት ኢጣልያዊት ክለብ ሮማ ክትጋጠም እያ። ርክብ ዩናይትድን ሮማን ንርክብ ናይ ቅድም ተጻዋታይ ሬድ ዴቪልስ ክሪስ ስሞሊንግን ሄንሪክ ሚክታርያንን ዝፈጥር ክኸውን እዩ። ኣብ ፍርቂ ፍጻመ ናይዚ ውድድር ንዝሓለፈ ኣርባዕተ ዓመታት ሕማቕ ታሪኽ ዘለዋ ማንቸስተር ዩናይትድ ዓላሚኣ ሶልሻየር ናብ ናይ ፍጻሜ ግጥም ክንሰግር ንዘለና ዕድል ክንጥቀመሉ ኢና። ኣብ ዝሓለፈ ዓመታት ንዝጎነፈና ዘሕፍር ስዕረታት ብምዝካር ሓሪንና ተበጊስና ኣለና ክብል ኣብ ትሕቲ ዝኾነ ይኹን ኩነት ናብ ፍጻሜ ብምስጋር ጽዋእ ክጭብጡ ክጽዕሩ ምዃኖም ተዛሪቡ። ማንቸስተር ዩናይትድ ኣብዚ ወቕቲ እንኮ ጽዋእ ክትዓትር ምስ ዘይትኽእል መዝነት ምስልጣን ሶልሻየር ኣብ ሓደጋ ክወድቕ ከም ዝኽእል እዩ ብተደጋጋሚ ክግለጽ ጸኒሑ። ኣብዚ ናይ ትማሊ ምሸት ጸወታ ሓለቓ ጋንታ ማንቸስተር ዩናይትድ ሃሪ ማጉዌር ኣብ ጸወታ ብዘይምንባሩ ንመዝነት ሓለቓ ጋንታ ዩናይትድ ተረኪቡ ዘምሰየ ፖል ፖግባ እዩ ነይሩ። ንሸቶ ካቫኒ ድማ ክሰርሕ ተራእዩ። እንተኾነ ግና እዚ ናይ ሓደ ምሸት ሓለቓ ጋንታ ኣብቲ ጸወታ ኣብ ልዕሊ ተጻዋታይ ክለብ ግራናዳ ሳንቸዝ በደል ብምፍጻሙ ኣደዳ ብጫ ካርድ ክኸውን ተራእዩ እዩ። ሶልሻየር ድማ ኣይሓመቐን፣ ቅድሚ ብቐይሕ ካርድ ተባሪሩ ንክለቡ ምግድዑ ካብ ሜዳ ቀይሩ ከውጽኦ ተራእዩ። ነዚ ኣመልኪቱ ሶልሻየር ሓደ ሓደ ግዜ ፖግባ ካብ መጠን ንላዕሊ ናይ ምዕዋት ባህሪ የንጸባርቕ እዩ። ኣብዚ ጸወታ ድማ ድሕሪ ብጫ ካርዱ ብተደጋጋሚ ክዋደቕ ተዓዚበዮ። በዚ ምኽንያት ድማ ኣብቲ ጸወታ ክንከስር ኣይደለኹን። ዋላ ኣብ ጽቡቕ ብቕዓት ይንበር ከውጽኦ ተገዲደ እየ። ካልኣይ ነገር ከኣ ኣብቲ ጸወታ ንሰለስተ ተጻወትና ብሰንኪ መቕጻዕቲ ከሲርናዮም ኣምሲና ኢና ክብል ሓቢሩ። ኣጥቃዓይ ኣርሰናል ኣቡሚያንግ ምስ ሃገራዊት ጋንትኡ ጋቦን ኣብ ዝነበረሉ ግዜ ብዘምጽኦ ሕማም ዓሶ ትማሊ ካብ ዝተሰላሰለ ግጥም ርብዒ ፍጻሜ ውድድር ኤውሮፕያን ሊግ ካልኣይ እግሪ ከምኡውን ኣብ ዝሓለፈ ሰንበት ክለቡ ኣብ ልዕሊ ሸፈልድ ዩናይትድ ዝተዓወተትሉ ጸወታ ከም ዝቦኸረ ዝፍለጥ ኮይኑ ኣብ ሕክምና ዘድሊ ክንክን ይግበረሉ ከም ዘሎ ተገሊጹ። እዚ ወዲ 31 ዓመት ኣብ መጋቢት 25 ናብ ውድድር ዋንጫ ኣፍሪቃ ንምስታፍ ትኬታ ቆሪጻ ንዘላ ሃገራዊት ጋንትኡ ጋቦን ናይ 3-0 ውጽኢት ኣብ ልዕሊ ሃገራዊት ጋንታ ዴንማርክ ዴሞክራሲያዊት ሪፓብሊክ ኮንጎ ኣብ ዘመዝገበትሉ ጸወታ ሸቶ ምቑጻሩ ይዝከር። ኣቡሜያንግ ኣብ ኢንስታግራሙ ኣብ ዝጸሓፎ መልእኽቲ ኣብ ሆስፒታል ንቑሩብ መዓልታት ተዓቒቡ ከም ዘሎ ብሳላ ሓካይም ነቲ ቫይረስ ብቕልጡፍ ኣለልዮም ዝሓከምዎ ድማ ድሮ ኣብ ጽቡቕ ኩነታት ከም ዝርከብን ሓቢሩ ኣሎ። እዚ ዝሓለፈ ሰሙን ጽቡቕ ኣይቀነኹን፣ ሕጂ ግና ናብ ናይ ቀደም ሓይለይ በብቑሩብ ይምለስ ኣለኹ ይብል ኣቡሜያንግ። ቶተንሃም ኣብ መስመር ምክልኻል ንዘለዋ ሃጓፍ ንምዕባስ ንገዲም ተኸላኻላይ ባየር ሙኒክ ጀሮሚ ቦኣቲን ተጣይቐሉ ከም ዘላ ተገሊጹ። ቶተንሃም ድሮ ምስ ቦኣቲን ተራኺባ ከም ዝተዘራረበት ድማ ይግለጽ ኣሎ። ሰሙናዊ 210,000 ፓውንድ መሃያ ዘእቱ ቦኣቲን ምስ ባየር ሙኒክ ን10 ዓመታት ድሕሪ ምጽዋቱ ኣብ መወዳእታ ናይዚ ዓመተ ውድድር እዚ ካብ ቡንደስሊጋ ክወጽእ ምዃኑ እዩ ዝንገረሉ። ብዘይካ ቶተንሃም ንቦኣቲን ባርሴሎና እውን ኩነታቱ ብቐረባ ክትከታተሎ ጀሚራ ምህላዋ ይግለጽ ኣሎ። ማንቸስተር ዩናይትድ ንናይ ፊዮረንቲና ኮኸብ ተኸላኻላይ ኒኮላ ሚሊንኮቪች ናብ ኦልድ ትራፎርድ ከተግዕዝ ወሲና ከም ዘላ ዘ ሳን ኣብ ዝሃበቶ መግለጺ ሓቢራ። ዩናይትድ ኣብ ዳሕረዋይ መስመር ምክልኻላ ወፍሪ ኣብ ምግባር ኣንቂዳትሉ ኣብ ዘላ ግዜ ኒኮላ ካብቶም በዛ ጋንታ ተሓጽዮም ዘለዉ ተኸላኸልቲ ሓደ እዩ። እዛ ማንቸስተራዊት ክለብ ነዚ ተጻዋታይ ናብ መሳርዓ ንምጽንባር ድማ ፊዮረንቲና ለኪዓትሉ ንዘላ ናይ 38 ሚልዮን ፓውንድ መጠነ ገንዘብ ክትቅንስ ኣብ ተስፋ ትርከብ። ናይ ሪያል ማድሪድ ተጻዋታይ ሉካ ሞድሪች ናይ ሓድሽ ውዕል ስምምዕ ከም ዝገበረ ይግለጽ ኣሎ። ብመሰረት ኤኤስ ዝሃበቶ ጸብጻብ፣ እዚ ክሮኤሽያዊ ኣከፋፋሊ ክሳዕ 2022 ዘጽንሖ ውዕል ብምፍራም ምስ ሎስ ብላንኮስ ስምምዑ ክቕጽል ዘለዎ መደብ ኣብ ቀረባ ግዜ ወግዓውነት ከልብሶ ምዃኑ ይሕበር። ብዘይካዚ ኣባል ስፓርስ ዘሎ ኤሪክ ላሜላ ኣብዚ ክራማት ነዛ ክለብ ጠንጢኑ ናብ ኢጣልያዊት ክለብ ናፖሊ ክሰጋገር ወሲኑ ከም ዘሎ ይግለጽ ኣሎ። ኣብ ልዕሊኡ ተገዳስነት ኣሕዲራ ዘላ ናፖሊ ድማ እዚ ኣርጀንቲናዊ ናብኣ ንኽጽንበር ንሰሙናዊ ደሞዙ ብፍርቂ ከጉድሎ ተሰማሚዑ ከም ዘሎ ንካልቺዮ ሜርካቶ ኣብ ዝሃበቶ ሓበሬታ ተፈሊጡ ኣሎ። ሓላው ልዳት ጁቬንቱስ ቼዝኒ ኣብዚ ክራማት ካብታ ክለብ ከም ዘይወጽእ ተፈሊጡ። ገለ ምንጭታት ኣብዚ ቀረባ ግዜ ከም ዝሓበርዎ፣ ላቪቻ ሲኞራ ብፋይናንሳዊ ምኽንያት ነዚ ፖላንዳዊ ሓላው ልዳት ካብ መሳርዓ ክትውንዝፍ ከም እትደሊ ክግለጽን ስሙ ምስ ማንቸስተር ዩናይትድ ክለዓልን ተሰሚዑ እዩ። እንተኾነ ግና ቼዝኒ ካብ ቱሪን ከም ዘይግዕዝ እያ ካልቺዮ ሜርካቶ እትገልጽ። ሎሚ ምሸት ካብ ተሰሪዑ ዘሎ ሓደ ግጥም ክለባት ቶተንሃምን ኤቨርተንን ተራኺበን ዘካይድኦ ጸወታ ተሰሪዑ ኣሎ። ክቡራት ተኸታተልትና፣ ዕለታዊ ዜና ስፖርት ኣብዚ ፈጺምና ኣለና። ምሳኹም ዝጸናሕኩ ዳናይት ተስፋዝጌ። ሰላም ወሰናይ።